መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብሓጺሩ እንታይ ዓይነት ቪድዮ ኣብ ዩቲዩብ ኣጆና ከም ዘሎ ክነግረኩም ይደሊ። ኣብዚ ቀረባ ግዜ ዝሰቐልክዎ ማለት እዩ። ከምቲ ኩላትኩም ዝሰማዕኹም ኣብዚ እዋን እዚ ኣብ ጀርመን ብብዝሒ ኮንትሮል ይገብሩ ኣለዉ። ኣብ ኣውቶቡስ ድዩ ኣብ ትሬን ድዩ፣ መኣስ ኢኻ ከዓኒ ከም ጸሊም ዝዘወርካ ጥራይ ትቑጸር ወይ መኣስ እዩ ከዓ ከም ዓቢ ገበን ዝቑጸር፣ ኣብኡ ብሓጺሩ ገሊጸዮ ኣለኹ። ካብ ኩሉ ከዓኒ ሕጂ ክትጥንቀቁ ዘለኩም ብሕልፊ እቲኦም 49 ኦይሮ ቲኬት ዘለኩም፣ ኩሉ ግዜ እቲ ታሴራኹም ወይ ኣውስቫይስ ፓስፖርት ምሳኹም ክህልው ኣለዎ። መታን ኣይደንቲፋይ ክገብሩ ናይ ብሓቂ ናትካ ቲኬት ድያ እዚኣ። እዚኣ ኣገዳሲት እያ። ቅድሚ ሕጂ ብዙሕ ጽቡቅ ገይሮም ኣይፍትሽዎን እዮም ነይሮም። ኣብ ካልእ ገሊጸዮ ኣለኹ። ቴክኒካል ፕሮብሌም ስለ ዝነበሮም ኣብዚኣ ቲክቶክ ከማን እቲኣ ቪድዮ ኣላ ወይ ኣብ ዩቲዩብ። ሕጂ ግን ጽቡቅ ገይሮም እዮም ዝፍትሹ ዘለዉ። ስለዚ ኣብ ከምኡ ምጥንቃቕ የድልየና እዩ። ብዝያዳ ሓበሬታ ከዓኒ ኣብቲኣ ዩቲዩብ ትረኽብዋ። ኣጆና ኢልኩም ኣብቲ ፕሮፋይል ከማን ትረኽብዎ ማለት እዩ። ከምኡ ከዓኒ ልዕሊ ዓቕምና ዕዳ እንድሕር ኣለናስ እንታይ እንተገበርና ይሓይሽ? እዚኣ ቪድዮ እዚኣ ከዓ ኣገዳሲት ንኩላትኩም ኣብ ኤውሮጳ ዘለኹም እያ። ኣነ ብናይ ጀርመን ኣገባብ እየ ዝገልጾ ኩሉ፣ ግን እቲ ሕግታት ዝተመሳሰለ እዩ። ድማ እቲኦም ትካላት ዝሕግዙኻ ከዓ ኣብ ኩሉ ኣለዉ፣ ብሕልፊ ኣብ ጀርመን በብዓይነቱ ትካላት ኣሎ። ኣብኡ ብዝያዳ ገሊጸ ኣለኹ። እንታይ ከዓ ኣነ ሓሲበ ኣለኹ፣ እቲ እቶት ናይዚኣ ቪድዮ፣ ዕዳ ልዕሊ ዓቕምኻ እንተኮይኑ እንታይ እንተገበርካ ይሓይሽ፣ ኩሉ እቲ እቶት ሓሲበዮ ዘለኹ ነዚኦም ኣብዚ እዋን እዚ ሓገዝ ዝሓቱ ዘለዉ፣ ምምላእ ዝኣበዮም ዘሎ ንሕክምና ዘድልዮም ገንዘብ ኣብ ታሕቲ ከማን ኣብቲ ኮመንት ለጢፈዮም ኣለኹ። እቲአን ጎፋንድሚ እንድሕር ትግደሱ ኮንኩም ኣብኡ ክትርእይዎ ትኽእሉ ኢኹም። እቲ እቶት ናይዚኣ ቪድዮ እዚኣ ንዕኦም እየ ሓሲበዮ ዘለኹ። ስለዚ በጃኹም ሼር በልዎ፣ ጠቓሚ ክኸውን ከዓ ተስፋ ይገብር። ከምኡ ከዓኒ ኢንካሶ እንታይ ማለት እዩ? መኣስ ኢኻ ኣብ ኢንካሶ ትኣቱ? ኢንካሶ እንድሕር ደብዳቤ ካብ ኢንካሶ እንድሕር መጺእካ መብዛሕትኡ ግዜ መወዳእታ መጠንቀቕታ እዩ። ድማ እቲ ዕዳ ቀልጢፉ እንዳበዝሐ እዩ ዝመጽእ። ናቶም ወለድ ላዕሊ ስለ ዝኾነ እንታይ እንተገበርካ ከዓ ይሓይሽ ኣብቲ ቪድዮ ትረኽብዎ ኢኹም። እሱ ጥራይ ዘይኮነ ግን ከዓኒ ኣብዚ እዋን እዚ ድሕሪ እቲኣ ቪድዮ ምዝርግሐይ ብዙሓት ሰባት ብውሽጢ ጽሒፎምለይ፣ ከምዚ ዕዳ ኣለኒ፣ እንታይ እንተገበርኩ ሓይሽ፣ ከምዚ ደብዳቤ መጺኒ፣ ኣነ በብሓደ ክምልሰልኩም ኣይክእልን እየ ከምቲ ኩሉ ኣብቲ ቪድዮ ዝብሎ፣ ግን እቲ ኣገባብ ክነግረኩም ይኽእል። እቲ ትካላት ከዓ ንስኻትኩም ኮንታክት ትገብርዎም፣ ምስኦም ኮንኩም ምስ ጽቡቕ ጀርመን ዝኽእል ድዩ ወይ እቲ ቋንቋ ናይቲ ዓዲ ዝኽእል ክትፈትሕዎ ክትፍትኑ ኣለኩም። ብጠቕላላ ክንብሎ ንኽእል ናይ ኢንካሶ ደብዳቤ እንድሕር መጺእካ ምስኦም ከየናዋሕኻ ቀልጢፍካ እንተኸፊልካዮ ይሓይሽ ወይ ቀልጢፍካ እንተፈቲሕካዮ ይሓይሽ እቲ ሽግር። ብርከቲ ወለድ ናቶም ላዕሊ ስለ ዝኾነ። ግን ገሊኦም ኢንካሶ ኣለዉ ከዓኒ ፈሊጦም ኮነ ኢሎም ዘይግብኣካ ዕዳ ዝሰዱልካ፣ ብዙሕ ግዜ ከማን ካብ ወጻኢኦም። እዚኣ ቪድዮ እዚኣ ከማን ኣብዚ ቀረባ ግዜ ኣብ ዩቲዩብ ትረኽብዋ ኢኹም። ከምኡታት ደብዳቤ ስለ ዝመጽኣኒ ቀልጢፈ ከዓኒ ማለት ብጉግል ክትረኽቦ ትኽእል ኢኻ። መብዛሕትኡ ግዜ ቀሊል እዩ ከማን። ምዝጉባት እዮም። እንድሕር ገበን ኮይኑ ከምኡ ዝገብሩ ገበን ስለ ዘለዉ ቀልጢፎም እዮም ኣብ ኢንተርኔት ዘውጽዎ እቲኦም መንግስቲ ማለት እዩ። ክትረኽብዎ ትኽእሉ ኢኹም። ስለዚ እቲ ዕዳ እንድሕር ርግጸኛ ዘይኮንኩም ንዓኹም ይምልከተኩም ድዩ ኣይምልከተኩምን፣ ኣብ ጉግል ፈትሽዎ ኢኹም እቲ ትካል ዝጽሕፈልኩም ዘሎ። ድማ ኣብ ቴሌግራም ድሓር ክሰደልኩም እየ። ኣብ ቴሌግራም ኣጆና ኢልኩም ፎሎው በሉኒ እሞኒ ኣብኡ ከዓኒ ከምዚ ደብዳቤ እንታይ ዓይነት ደብዳቤ ክትጽሕፉሎም ትኽእሉ እንድሕር ርግጸኛ ዘይኮንኩም እዚ ዕዳስ ይግብኣኒ ድዩ ኣይግብኣንን ትብሉ እንድሕር ኮንኩም፣ ቀልጢፍኩም ደብዳቤ ንዕኦም ጸሓፉሎም መታን ካብቲ ሓላፍነት ክትወጹ ማለት እዩ። መሊሱ ከዓ ከይውስኽ እቲ ዕዳ ማለት እዩ። እንድሕር ክተረጋግጹ መታን ናይ ብሓቂ እዚኣ ደብዳቤስ ልክዕ ድያ፣ እዚ ዕዳስ ናተይ ድዩ ክትብሉ ማለት እዩ። ከምኡ ከዓ ንኣገዳሲ ዝብሎ ኣብዚ ገሊአን ኣካውንት ገሊአን ባንክ ኣብ ጀርመን ሄክት ኮይነን ኣለዋ። ብዝከኣል መጠን እቲኣ ቪድዮ ከማን ረኣይዋ ናይ ከምኡ ናትኩም ኮንቶ ኣውሱ፣ ስቴትመንት ኦፍ ኣካውንት ብእንግሊዝ ይበሃል፣ እንተፈቲሽኩሞ ጽቡቕ እዩ። ኣብ ናይ ካልእ ዓድታት ኣይሰማዕኹን፣ ግን ናይ ካልእ ዓድታት ከማን ኣይፍለጥን እዩ። ብርካ ኣብዚ እዋን እዚ እቲ ቴክኖሎጂ ምዕቡል ይኹን እምበር እቲ ሄክት ምዃኑ ከዓኒ ሪስክ ኣሎ ኩሉ ግዜ ማለት እዩ። ካብ ናትካ ኣካውንት ዘይግብኦም ገንዘብ ክወስዱ ግን ዘፍርሓካ ኣይኮነን። እዚ ከማን ገንዘብኩም ክምለሰልኩም ይከኣል እዩ። ኣብ ብእዋኑ እንድሕር ነጊርኩሞም ኣብቲ ሓበሬታ ከዓኒ ብዝያዳ ኣብቲ ኣብ ቪድዮ ትረኽብዋ። ያ፣ እዚ ኩሉ ሓበሬታ ዝሰደልኩም ዘለኹ ጠቕመኩም ተስፋ ይገብር። ኣብቲ ኮመንት ናይ ዩቲዩብ ኢኹም ትሓትኩለይ። ዝኾነ ሕቶ ወይ ኮመንት እንድሕር ኣለኩም መታን ካልእ ሰብ ከማን ክምልሰልኩም፣ ንኹላትና ከዓኒ ሓደ መድረኽ መረዳድኢ ክህልወና ማለት እዩ። ሰሰናይቱም ነርኩም። ባይ።